ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኣብይ ኣሕመድ ብዛዕባ ዝካየድ ዘሎ ዘተ ኣመልኪቱ ዝሃቦ መግለጺ፣ እቲ ዝካየድ ዘሎ ዘተ ሓደ ካብ ዕላማታቱ ሰራዊት ኤርትራ ምዃኑ ኣሜሪካ ምግላጻ፣ ዩኒሴፍ ንኤርትራ ንምሕጋዝ ይሰርሕ ምህላው ምሕባሩን፣ ሰሜን ኮርያ ኣብ ልዕሊ ኣሜሪካ ስጉምቲ ክትወስድ ምዃና ዘሕለፈቶ መጠንቀቕታን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኲናት ትግራይ ብሰላም ንኽፍታሕ ኣብ መንጎ ፈደራል መንግስትን ትግራይን ዝካየድ ዘሎ ዘተ ሰላም ከቢድ ናይ ወጻኢ ሃገራት ኢድ ምትእትታው ከም ዘለዎ ገሊጹ። መንግስቲ ፈደራልን ትግራይን ኣብ ደቡብ ኣፍሪቃ ዘካይድዎ ዘለዉ ዘተ ሰላም ኣብ ዝሓለፈ ሰሙን ከም ዝተጀመረ ይፍለጥ። ቀዳማይ ሚኒስትር ኣብይ ኣሕመድ እቲ ካልኣይ ዓመቱ ዝደፍን ዘሎ ኲናት ደው ክብል ዓለም ለኻዊ ጸቕጢ እኳ እንተሃለወ፣ ኢትዮጵያውያን ግን ጸገማቶም ባዕሎም ክፈትሑ ከም ዝኽእሉ እዩ ተዛሪቡ። ንሱ ኣብ ዘረብኡ፣ ኢትዮጵያውያን ጸገማትና ብገዛእ ርእስና ክንፈትሕ ከም እንኽእል ክንግንዘብ ይግባእ ኢሉ። ኣብቲ ዘተ ጣልቃ ዝኣትዉ መነመን ምዃኖም ግን ብንጹር ኣይጠቐሰን። ኣብ ቀረባ መዓልታት ንዓለም ለኻዊ ቴሌቪዥን ቻይና CGTN ኣብ ዝሃቦ መብርሂ፣ ክልቲኦም ወገናት ኣብ ስምምዕ ሰላም ክበጽሑ ተስፋ ከም ዘለዎ ሓቢሩ ነይሩ። ቅድሚ ሒደት ሰሙናት ሰራዊት መንግስቲ ፈደራል ንሽረ፣ ኣኽሱምን ዓድዋን ከም ዝተቖጻጸረ ዘረጋገጸ እቲ ቀዳማይ ሚኒስተር፣ ህወሓት ሕጊ ሃገር ክኽብር፣ ቅዋም ክኽብርን ከም ሓደ ክልል ኢትዮጵያ ክዋሳእን ክነእምኖ ንፍትን ኣለና ኢሉ። ይኹን እምበር፣ እቲ ኲናት ቅድሚ ምውልዑ ኣትሒዙ፣ ህወሓት ፈደራል መንግስቲ ሕጊ ሃገር ይጥሕስ ከም ዘሎ ብምግላጽ፣ ቅዋም መንግስቲ ክኽበር ጻውዒታት የቕርቡ ምንባሮም ይዝከር። ኣብ ድሮ ምጅማር እቲ ዳግማይ ኲናት፣ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ንማሕበረሰብ ዓለም ኣብ ዝጸሓፎ ደብዳበ፣ ሞት ናብ እንገጥመሉ ደረጃ ብፍጥነት ንጽጋዕ ኣለና። ምርጫና ብጥሜት ምጥፋእ ዶ ንመሰልናን ክብርናን እናተቓለስና ንሞት ዝብል ጥራሕ እዩ ክብል ኣጠንቂቑ ነይሩ እዩ። መርማሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ኣብቲ ኣብ ትግራይ ዝፍጸም ዘሎ ገበናት ኣንጻር ሰብኣውነት መንግስቲ ኢትዮጵያ ተሓታቲ ምዃኑ ከም ዝኣምን ኣብ መወዳእታ ወርሒ መስከረም ኣብ ዘውጽኦ ጸብጻብ ገሊጹ ነይሩ እዩ። መንግስቲ ኢትዮጵያ ግን ነቲ ጸብጻብ ብመረዳእታ ዘይተደገፈ፣ ምስሊ እታ ሃገር ብሕማቕ ንምቕራብ ዝዓለመን እዩ ክብል ነጺግዎ እዩ። እዚ ኣብ ርእሰ ከተማ ደቡብ ኣፍሪቃ ፕሪቶርያ ዝካየድ ዘሎ ዘተ ሰላም፣ ሕቶታት ልኡላውነት፣ ምግሃስ ሰብኣዊ መሰላትን ኣብ ትግራይ ዝተቋረጹ መሰረታዊ ኣገልግሎታትን ሰብኣዊ ረድኤትን ናይ መሬት ምስሕሓብ ጉዳያትን ከም ዝለዓሉ ኣብ ባይታ ዘለዉ ጉዳያት የንፍቱ። እቲ ዘተ ሰላም ትማሊ ሰንበት 30 ጥቅምቲ ክዛዘም ትጽቢት ተገይሩሉ እኳ እንተነበረ፣ ኣብ ዝተመደበሉ ግዜ ስለ ዘይተዛዘመ ግን ክሳብ ረቡዕ ከም ዝቕጽል ዘሎ ሓበሬታ የመልክት። ወሃቢ ቃል ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመድ ትማሊ ሰኑይ ንኣጃንስ ፍራንስ ፕረስ ኣብ ዝሃቦ መግለጺ፣ ነቲ ዝርርብ ዝተወሰነ ናይ ግዜ ገደብ የለን ክብል ሓቢሩ ነይሩ እዩ። ዛጊት ግን ኣጀንዳ ናይቲ ልዝብ ኮነ ኣብ ምንታይ ደረጃ ከም ዝበጽሐ ዝፍለጥ ነገር የለን። እንተኾነ ግን ኣብ መዛዘሚ እቲ ብብዙሕ ዘይተመለሱ ሕቶታት ዝተኸበበ ልዝብ ሓባራዊ መግለጺ ክወሃብ ትጽቢት ይግበር። እቲ ድሕሪ ክልተ መዓልቲ ካልኣይ ዓመቱ ዝመልእ ኲናት ትግራይ ኣብ ሰሜን ኢትዮጵያ ሰፊሕ ምፍንቓልን ጥሜትን ዝርከቦ ከቢድ ሰብኣዊ ቅልውላው ኣስዒቡ እዩ። ብሰንኪ እቲ ኲናት ብሚልዮናት ዝቑጸሩ ሰባት ኣደዳ ጥሜት ክኾኑ እንከለዉ፣ ንዓጸቦ ዝተቓልዑ እውን ውሑዳት ኣይኮኑን። ብፍላይ ኣብታ ምሉእ ዕጽዋ እትርከብ ትግራይ፣ መሰረታዊ ኣገልግሎታት ባንኪ፣ ቴሌፎን፣ መብራህትን መጓዓዝያን ብምቁራጹ፣ ነበርቲ እታ ክልል ንሕሰም ተቓሊዖም ኣለዉ። ምናልባት ኣብ ኣፍሪቃ ናይ ቀረባ እዋን ታሪኽ እቲ ዝሓሰመ ደማዊ ኲናት ከም ዝኾነ ዝንገረሉ እዚ ኲናት፣ ካብ 600,000 ክሳብ 800,000 ህይወት ሰባት ከም ዝበልዐ ነዚ ኲናት ብቐረባ ዝተኸታተሉ ተንተንቲ ይገልጹ። ኣካል ውድብ ሕቡራት ሃገራት ዝኾነ ናይ ቆልዑ ትካል ዩኒሴፍ ኣብ ዘውጽኦ ወቕታዊ ጸብጻብ፣ ኣብዚ ዓመት እዚ ንምሕጋዞም መደብ ሒዙሎም ካብ ዘሎ ልዕሊ 1 ሚልዮን ኤርትራውያን እቶም 600,000 ቆልዑ ምዃኖም ኣፍሊጡ። መብዛሕትኡ እቲ ሓገዝ ኣብ ክታበት፣ ቀረብ መኣዛዊ መግብታት፣ ፋይናንሳዊ ደገፍ ንዝተወጽዓ ኣዴታትን ዘጠቓለለ ምዃኑ ዘመልከተ ዩኒሴፍ፣ ነዚ ንምትግባር 13.7 ሚልዮን ዶላር ምወላ ከም ዘድልዮ ኣመልኪቱ ኣሎ። ካብ ጥሪ ክሳብ ሰነ 2022 ኣብ ዝነበረ ግዜ ዩኒሴፍ ምስ ሚኒስትሪ ጥዕና ኤርትራ ብምዃን ብዋሕዲ መኣዛዊ መግብታት ንዝተጠቕዑ ልዕሊ 12,000 ቆልዑ ክሕክም እንከሎ፣ ኣስታት 7,000 ብኸቢድ ዝተሃስዩ ምንባሮም ኣስሚሩሉ። እቲ ትካል ኣብ ቀርኒ ኣፍሪቃ ብሓፈሻ ቅልውላው መግቢ ኣንጸላልዩ ከም ዘሎ ብምምልካት፣ ክሳብ መጀመርያ ወርሒ ጥቅምቲ 2022 ኣብ ዝነበረ ግዜ 4.2 ሚልዮን ቆልዑ ዝርከብዎም 8.5 ሚልዮን ህዝቢ እቲ ዞባ ንኸቢድ ጥሜት ተቓሊዑ ከም ዘሎ ኣስሚሩሉ። ኣብዚ ናይ ዩኒሴፍ ጸብጻብ ብጠቕላላ ኣስታት 20 ሚልዮን ህዝቢ ዞባ ቀርኒ ኣፍሪቃ ተጸባይ ረድኤት ኮይኑ ከም ዘሎ እዩ ዝምልከት። ሕቡራት መንግስታት ኣሜሪካ ኣብ መንጎ መንግስቲ ኢትዮጵያን ትግራይን ኣብ ደቡብ ኣፍሪቃ ዝካየድ ዘሎ ዝርርብ ሓደ ካብ ቀንዲ ዕላማታቱ ሰራዊት ኤርትራ ካብ ሰሜን ኢትዮጵያ ምውጻእ ምዃኑ ገሊጻ። ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ኔድ ፕራይስ ኣብ ዝሃቦ መግለጺ፣ እቲ ኣብ መንጎ ተዋጋእቲ ሓይልታት ዝካየድ ዘሎ ልዝብ ኣርባዕተ ጉዳያት ንምዕዋት ዝዓለመ ምዃኑ ገሊጹ። እቲ ወሃቢ ቃል ነቶም ዕላማታት ክዝርዝሮም እንከሎ፣ ቀዳማይ፣ እቲ ግጭት ብቕልጡፍ ከብቅዕ፣ ካልኣይ፣ ንኹሎም ሓገዝ ዘድልዮም ኢትዮጵያውያን ሰብኣዊ ሓገዝ ንምሃብ፣ ሳልሳይ፣ ድሕነት ሰላማውያን ሰባት ንምርግጋጽን ተወሳኺ ስጉምታት ንምውሳድን፣ ራብዓይ፣ ሰራዊት ኤርትራ ካብ ሰሜን ኢትዮጵያ ጠቕሊሉ ምስሓብን ምዃኑ ሓቢሩ። እቲ ወሃቢ ቃል ወሲኹ፣ እዚ ኣብ ደቡብ ኣፍሪቃ ዝካየድ ዘሎ ዝርርብ ኣብቶም ኣርባዕተ ሸቶታት ዘሎ ፍልልይ ንምጽባብ ከም ዝሕግዝ ገሊጹ። ኔድ ፕራይስ ኣብ መግለጺኡ፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብቲ ናይ ደቡብ ኣፍሪቃ ዘተ ይሳተፍ ከም ዘሎ ሓቢሩ። ሕብረት ኣፍሪቃ ከም ቀንዲ ሸምጋሊ ኮይኑ፣ ውድብ ሕቡራት ሃገራት፣ ኣሜሪካን ውድብ ልምዓት ምብራቕ ኣፍሪቃ ኢጋድ ሓዊሱ ድማ ናይ ተዓዛቢ ተራ ከም ዘለዎም፣ ኣብ ደቡብ ኣፍሪቃ ኣብ ዝካየድ ዘሎ ዝርርብ ሰላም ይሳተፉ ከም ዘለውን ምግላጹ ዝዝከር እዩ። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ዝኾነ ማይክ ሃመር፣ ኣብቲ ኣብ ደቡብ ኣፍሪቃ ዝካየድ ዘሎ ዘተ ሰላም ተሳታፍን ተዓዛብን ኮይኑ ክቐጽል ምዃኑ እውን ኔድ ፕራይስ ሓቢሩ ኣሎ። እዚ ዝካየድ ዘሎ ልዝብ ከኣ ክልቲኦም ወገናት ፍልልያቶም ኣጽቢቦም ኣብተን ኣርባዕተ ሸቶታት ኣወንታዊ ለውጢ ንምምጻእ ዕድል ክህቦም ኣሜሪካ ተስፋ ከም ዘለዋ ገሊጹ። እዚ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ብተወሳኺ፣ እቲ ዝርርብ ኣብ ዝተመደበሉ ግዜ ክዛዘም ዘይምኽኣሉ፣ ከምኡ ድማ ዝተናውሓሉ ምኽንያት መንግስቲ ፈደራልን ትግራይን ዝተፈላለየ መርገጺ ሒዞም ናብ ደቡብ ኣፍሪቃ ስለ ዘምርሑ ምዃኑ ከመልክት እንከሎ፣ መንግስቲ ፈደራልን ትግራይን ናይ ምዝርራብ ድልውነቶም ብምርኣይ ዝርርቦም ከም ዝቐጸሉ ገሊጹ እዩ ዝርከብ። ብኪም ጆንግ ኡን እትምራሕ ሰሜን ኮርያ፣ ኣሜሪካ ምስ ደቡብ ኮርያ እትገብሮ ዘላ ሓበራዊ ወተሃደራዊ ልምምድ እንተዘየብቂዑ ሓያል ስጉምቲ ክትወስድ ምዃና ኣጠንቂቓ። ኣሜሪካን ደቡብ ኮርያን ካብ ትማሊ ጀሚረን ንሓሙሽተ መዓልታት ተኸታታሊ ወተሃደራዊ ልምምድ ከካይዳ ምስ ጀመራ እያ ሰሜን ኮርያ ንኣሜሪካ ኣጠንቂቓ ዘላ። እዚ ሓበራዊ ናይ ኣየር ወተሃደራዊ ልምምድ ኣብ መንጎ ኣሜሪካን ደቡብ ኮርያን ካብ ዝካየዱ ዘለዉ ዓበይቲ ወተሃደራዊ ልምምዳት ሓደ ምዃኑ ይንገር። ክልቲኣን ሃገራት ኣብዚ ቀረባ እዋን ልምምዳተን ይሕይላ ዘለዋ ኮይነን፣ ከም ግብረ መልሲ ከኣ ሰሜን ኮርያ ሓያለ ሚሳይላት ወንጪፋ እያ። ኣብዚ ሕጂ እዋን ሰሜን ኮርያ ድሕሪ 2017 ንመጀመርታ እዋን ፈተነ ኒውክለራዊ ኣጽዋር ከም እተካይድ ዝሕብሩ ጸብጻባት ጸጥታ ኣለዉ። ኣሜሪካ ነቲ ወተሃደራዊ ተግባራታ እንተቐጺላቶ፣ ሰሜን ኮርያ ብዝሓየለ ስጉምታት መልሲ ንምሃብ ኣማራጽታት ክትሓስብ እያ ክብል ሚኒስትሪ ወጻኢ ጉዳያት ሰሜን ኮርያ ገሊጹ ኣሎ። ኣሜሪካ ምስ ጸጥታ ዝጻረሩ ነገራት ክፍጸሙ እንተዘይደልያ፣ እዚ ዘይጠቅምን ውጽኢት ዘይብሉን ወተሃደራዊ ልምምድ ብሓንሳብ ደው ክተብሎ ኣለዋ። እንተዘይኮይኑ ግና፣ ምሉእ ሓላፍነት ናይቲ ሳዕቤን ክትወስድ ኣለዋ ክብል ቤት ጽሕፈት ሚኒስትሪ ወጻኢ ጉዳያት ሰሜን ኮርያ ኣብ ዘውጽኦ መግለጺ ሓቢሩ። ኣሜሪካን ደቡብ ኮርያን ካብ ክልቲኣን ሃገራት ዝመጻ ኣማኢት ነፈርቲ ኣብቲ ዝካየድ ዘሎ ልምምዳት 24 ሰዓታት ሓያል ልምምድ ይገብራ ኣለዋ። ቅድሚ ሓደ ወርሒ ኣቢሉ እውን ኣሜሪካ ኒውክለራዊ ዓቕሚ ዘለዋ ነፈርቲ ትጽዕን ዓባይ መርከብ ናብ ወሽመጥ ኮርያ ኣዋፊራ ምስ ደቡብ ኮርያ ናይ ሓይሊ ባሕሪ ልምምድ ኣካይዳ ነይራ እያ። ኣሜሪካ ነዛ ዓባይ መርከብ ንወተሃደራዊ ልምምዳት ምውፋራ ንሰሜን ኮርያ ከም ዓቢ መጠንቀቕታ እዩ ተቖጺሩ። ሰሜን ኮርያ ብወገና ከም ግብረ መልሲ ንመደበራት ኣየር፣ ወደባት፣ መዕርፎ ነፈርትን ደቡብ ኮርያ ዝኣመሰሉ ፍሉያት ዕላማታት ከመይ ጌራ ትሃርም ፍሉይ ልምምድ ከም ዘካየደትን እቲ ልምምድ ዕዉት ከም ዝነበረን ኣብ እዋኑ ገሊጻ ነይራ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።